ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ኤርትራ ብቲፋኒ ዝተሰየመትሉ፣ ቢዮንሰ ዝደመቐትሉ መድረኽ ግራሚ 2021 ብዝነበራ ናይ ቴሌቪዥን መደብ ኣብቲ መድረኽ ክትሳተፍ ኣይከኣለትን። ብዛዕባ እቲ ተሓጽያትሉ ዝነበረት ሽልማት ግን ኣይረስዓቶን። Kids Say the Darndest Thing እናኣንገደት እንከላ፣ ነቶም ኣብ ጎና ዝነበሩ ቆልዑ፣ "ኣብ ግራሚ ክሕጸ ብምኽኣለይ ኣዝየ ሕጉስቲ እየ" በለቶም። ናይቲ መደብ ኣፍራዪ ድማ ሃንደበት ብመጉልሒ ድምጺ ኣብ እዝና፣ "ግራሚ ተዓዊትኪ ኣለኺ" በላ። ቲፋኒ ሓድሽ ዝሰምዓቶ ክትኣምን ኣይከኣለትን። "ግራሚ ተዓዊተ? ናይ ልብኻ ዲኻ?" እዚኣተን እተን ቀዳሞት ካብ ኣፋ ዘውጽኣተን ቃላት እየን። ብድሕሪ'ዚ ብንብዓት ተነኽነኸት። ሽልማት ግራሚ 2021 ብሓድሽ ብድሆን ብሓድሽ ኣቀራርባን ተኸቢቡ እዩ ተኣንጊዱ። ከምቲ ወትሩ ዓመታዊ ዝደምቆ ናይ ቀይሕ ምንጻፍ ስእልን ሽኸርከርን ክእንግድ ኣይተዓደለን። ንዓለምና ጎኒፍዋ ዘሎ ተላባዒ ሕማም ኮሮና ቫይረስ ንመድረኽ ግራሚ እውን ኣሰሩ ከዕርፈሉ ክኢሉ እዩ። ውሑዳት ዕዱማትን ቀጥታዊ ፈነወ ብዝተፈላለየ መርበባዊ ኣገባብን ክካየድ ብምብቅዑ፣ ሓደ ካብ ገጻት ታሪኽ ሰኒዱ ሓሊፉ። እዚ ብ15 መጋቢት ኣብ ሎስ ኣንጀለስ ዝተኣንገደ ሽልማት፣ ብሰንኪ እዚ ወሪሩና ዘሎ ሕማም ንገለ ኣዋርሕ ክናዋሕ ዝተገደደ እዩ። ኣብዚ ምሸት ከም ናይ ወትሩ ብዙሓት ኣገረምቲ ፍጻሜታት ተሰኒዱ እዩ። ኮሜድያን ትራቨር ኖዋ ነዚ ናይ 2021 ሽልማት ግራሚ ንመጀመርያ ግዜ ክመርሖ ብምኽኣሉ ታሪኽ ክሰርሕ እንከሎ፣ ምስቲ ዝነበረ ኣገባብ ኣቀራርባ እውን ብፍሉይነት ክርቋሕ ክኢሉ። እዚ ንመበል 63 ግዜ ዝተኣንገደ መድረኽ ግራሚ ኣዋርድ፣ ድምጻዊት ቢዮንሰ ኣርባዕተ ሽልማት ክትዓትር ብምኽኣላ፣ ናይዚ መድረኽ ኮኾብ ድምጻዊት ኮይና ኣምስያ። ቢዮንሰ ንዝነበራ 24 ዓመታት ግራሚ ኣርባዕተ ወሲኻ ናብ 28 ከተሕኩሮ ብምኽኣላ፣ ዝበዝሐ ዓወታት ግራሚ ዝዓተረት ጓል ኣንስተይቲ ዝብል ሪከርድ ክትሕዝ ክኢላ። ኣብዚ መበል 63 ዓመት ግራሚ ኣዋርድ ንግስነት ስድራ ቤት ቢዮንሰ ከስፋሕፍሕ ዝኸኣለ ዓወት ጓላ እዩ። Brown Skin Girl ትብል ደርፋ ብልጽቲ ሙዚቃዊት ቪድዮ ተባሂላ ክትሽለም እንከላ፣ ኣብዛ ደርፊ ዝተሳተፈት ጓል 9 ዓመት ጓላ ብሉ ኣይቪ ድማ ሽልማት ግራሚ ክትዓትር በቒዓ። እዛ ጓል 9 ዓመት በኹሪ ጓል ቢዮንሰ ነዛ ዓወት ብምጉንጻፋ ካልኣይቲ ዝነኣሰት ግራሚ ክትሽለም ዝበቕዐት ዝብል ክብሪ ተጎናጺፋ። እዛ ናይ ፍቕሪ ደብዳቤ ንደሃይ ኣፍሪቃ እናበለት ቢዮንሰ እትጽዋዓ ደርፊ ንጽባቐ ጸለምቲ እተጉልሕ እያ። ካብ 1986 ጸላም ጓል ኣንስተይቲ ዘይተዓወተትሉ ምድብ ወይ ካቴጎሪ ኮሜዲ ኣልበም፣ ኤርትራዊት ኣሜሪካዊት ቲፋኒ ሓድሽ ብ Black Miftaah ትብል ስርሓታ ሽልማት ግራሚ ክትዓትር ብምኽኣላ ገዚፍ ክብሪ ክትጎናጸፍ በቒዓ። እዚ ክብሪ ስምዒታ ክትቆጻጸር ከም ዘይከኣለት ዓወታ ምስ ተነግረት ብንብዓት እናተኾላለፈት ዝተዛረበት። ኣብዚ ናይ ሎሚ ዓመት ሽልማት ግራሚ ፎልክለር ብእትብል ኣልቡማ ቴይለር ስዊፍት ናይዚ ዓመት ኣልቡም ዝብል ምድብ ክትዕወተሉ እንከላ፣ ሜጋን ቲ ስታልዮን ድማ ሓድሽ ጥበበኛ ንዝብል ምድብ ተዓዊታትሉ። ሜጋን ብልጽቲ ናይ ራፕ ኣቕራቢት ብምዕዋት እውን ካልእ ታሪኽ ዝሰርሓትሉ እዩ። መበል 63 ሽልማት ግራሚ ኣዋርድ ዝተፈላለየ ሕጹያት ብምቕራብ ብ84 ምድባት ሽልማት ብምዕዳል ብድምቀት ተዛዚሙ። ኣብ ሲኔማ ሰመረ።